سلام كمي تمسيز خبركم تعزبتنا بقطات رايتا ساعة شعات كوينلون لوم سنبت عصوت وشوعات تقمت استرالو زينا مسنادو حيزالكم قريبا لهم فلما قن حبريت علونا بمغنيات مولد النبي الشريف صباح كاب ساعة شعات نقو اب مسجد الخلافة الراشدين زكاد سنسرعات بغطا بيرسيف كفنو مخانو نحبر روح سعيد اقدمه نمكتالكم بغبر زعد من صاهم تصنحن ميكال حرقو فلما قن كندنت بتاتو ኤርትራውያን ነበርቲ ጫድ ውዳ ቤታቶም በምድልዳል ኣብ ሃገራዊ መደባት እጃሞን ከዘበርኩ አረጋጊጿል። ኣብ ዞባ ደቡባዊ ቀይሕ ባሕሪ ዑረት ንምክልኻል ዕጡብ ስኩምታት ይውሰዳሉ። ሃኮሰ ኣብ ምግራብ ክነጥፉ ንዝፀንሓ ሃኮሳ ምግራብ ክነጥፋ ንፀንሓ ትካላት ናይ ምስጋና ወረቐት ምስክር ዓዲሉ። ኣብ ዜናታት ወፃኢ ኣብ ሃይቲ 17 ኣሜሪካውያን ሚስዮናውያን ብዕጡቓት ከም ተጮኸዩ ተገሊፆም። ኣብ ህንዲ ብሓደጋታት ዕልቕልቕ ሰብኣውን ዋታዊ ሰራታት ወሪዱ። ናሳ ኣብ ፕላኔት ጁፒተር ንዘሎ ኣስትሮይድ ንምጽናዕ ትነጥፍ መንኮርኮር ወንጪፉ። ዝርዝር ዜና ኣብ ሪፓብሊክ ጫድ ዝነብሩ ኤርትራውያን ውዳቤታቶም ብምድልዳል ኣብ ሃገራዊ መደባት እጃሞም ከም ዘበርክቱ ኣረጋጊጾም። ብመልክዕ ዜናዊ ጸብጻብ ዝተዳለወ ትሕዝቶ ዮናስ አብርሃም ከቕርቦ እዩ። ኤርትራውያን ነበርቲ ሪፓብሊክ ጫድ ውዳቤታቶምን ሓድነቶምን ብምድልዳል እጃሞም ኣብ ሃገራዊ መደባት ከም ዘበርክቱ ምስ ኣምባሳደር ዒሳ ኣሕመድ ዒሳ ኣብ ዝገበርዎ ርክብ ኣረጋጊጾም። ኣብቲ ርክብ ኣምባሳደር ዒሳ ንህሉ ኩነታት ሃገርን ዞባዊ ምዕባለታትን ከምኡውን ርህውን ሰላማውን ጎደቦ ንምውሓስ ሽርክነታዊ ልምዓት ንምርግጋጽን ዘላቒ ማሕበራዊ ፍትሒ ንምንጋስን መንግስቲ ኤርትራ ዘካይዶም ዘሎ ጻዕርን ገስጋሱን ዝምልከት ሰፊሕ መብርሂ ሂቦም። ፍልጠትን ሞያን ዝዓጠቐ ዜጋ እዩ ንነፍሱን ንሃገሩን ዝኸውን ዝበለ ኣምባሳደር ዒሳ እቶም ዜጋታት ብዝረኽብዎ ዕድላት ትምህርቲ ይኹን ስራሕ ዓቕምታቶም ከማዕብሉ ብምዝኽኻር ውዳቤታቶም ንምድንፋዕን ማሕበረ ኮማዊ ንጥፈታቶም ንምዕዛዝን ኣብ ዘካይድዎ ጻዕሪ ደገፍን ምትሕብባርን ኤምባሲ ከም ዘይፍለዮም ኣረጋጊጸሎም። ሓላፊ ህዝባዊ ጉዳያት ኤምባሲ ኤርትራ አቶ እስማዒል ሙሳ ብወገኑ እቶም ዜጋታት ኣብ ዘሰላስልዎ ንጥፈታት ምኽስኳስ ተካእቲ መንእሰያት ልዑል ኣድህቦ ክወሃቦ ብምዝኻር ሃገራዊ ክብርታት ንምንጽብራቕን ሓቀኛ ምስሊ ሃገሮም ንምኹላዕን ብዝለዓለ ክሰርሑ ተላብዮም። እቶም ዜጋታት ኣብ መወዳእታ ተመሳሳሊ ርክባት ቀጻልነት ክህልዎ ብምዝኻር ድልውነቶም ንዝለዓለ መኸተ ኣረጋጊጾም። ኣምባሳደር ኤርትራ ኣብ ሱዳን አቶ ዒሳ ኣሕመድ ዒሳ ተንቀሳቓሲ ኣምባሳደር ኣብ ጫድ ብምዃን ብ12 ጥቅምቲ ወረቐት ስርሑ ንኣቦ ወንበር ወተሃደራዊ መሰጋገሪ ባይቶታ ሃገር ጀነራል መሓመድ እድሪስ ደቢ ከም ዘረከበ ይዝካር። ናብ ካል ዜና ምስ ንሰግር ኣብ ዞባ ደቡባዊ ቀይሕ ባሕሪ ዑረት ንምክልኻል ዕጡብ ስጉምታት ይውሰድ ከም ዘሎ ኣብ ጨንፈር ሚኒስትሪ ጥዕና ሓላፊት ኣሃዱ ዘይተመሓላለፍቲ ሕማማት ወይዘሮ ህይወት ገብረ መስቀል ሓቢራ። ኔሪና ኣብ ዝሃበቶ ሓበሬታ ወይዘሮ ህይወት ብሓፈሻ ዝተፈላለዩ ጠንቅታት ዑረት እኳ እንተለዉ ፀሓይ ዝዓብለሎ ኩነታት ኣየርን መነፀር ከይወድኻ ዝካየድ ንጥፈታት ምግፋፍ ዓሳን ኣብቲ ዞባ ብሓፈሻ ብገማግም ባሕሪ ኣብ ዝርከባ ዓድታት ድማ ብፍላይ ቀንዲ ጠንቂ ሕማማት ዓይኒ ከም ዝኾነ ገሊጻ። ዓይኒ ካብ ተነቀፍቲ ህዋሳት ስለ ዝኾነት ቀጻሊ ክንክን ከም ዘድልያ ጠቒሳ ድማ ኣብቲ ዞባ ጎኒ ጎኒ እቲ ብስሩዕ ኣብ ትካላት ጥዕና ዝወሃብ ኣገልግሎት ሕክምና ዓይኒ ኣብ ምምሕዳራት ከባብን ኣብያተ ትምህርትን ናይ ጥዕና ዓይኒ ምርመራታት ከም ዝግበር ውፅኢቱ ድማ ዝምስገን ምዃኑ ኣፍሊጣ። በዚ መሰረት ሎሚ ዓመት ብወፍሪ ንልዕሊ 1600 ሰባት ብዝተኻየደ ምርመራ ዓይኒ ቀሊል ሕማም ንዝፀንሑ 166 መድሃኒትን መነፀርን ክወሃብ እንከሎ ሓበላ ንዝፀንሖም 324 ድማ መጥባሕቲ ክግበረሎም ኣብ ቆጠራ ከም ዘሎ ወይዘሮ ህይወት ብተወሳኺ ሓቢራ። ኣመሓደርትና ነባበርቲ ዓድና ምዕዋቲ ወፍሪ ኣበርክቶኦም ልዑል ምዃኑ ጠቒሳ ድማ ኣብቲ ኣብ ዓሰብ ጢዖን ዕድን ዝካየድ ናይ መጥባሕቲ ሓበላ ወፍሪ እውን ተመሳሳሊ ተሳትፎ ክገብሩ ኣዘኻኺራ። ሃገራዊ ኮንፌደሬሽን ሰራሕተኛታት ኤርትራ ብምግራብ ክነጥፋ ንፀንሓ ትካላት ናይ ምስጋና ወረቐት ዓዲሉ። ህዝባዊ ርክባት ናይቲ ኮንፌደሬሽን ዘዳሎ ጸብጻብ ገረ መስቀል ገረዝጌር
هاجراوي كونفدريشن سرحتنيታት ኤርትራ ምስ በዓል መዚ ኣግራብን እንስሳ ዘገዳምን ብምትሕብባር ኣብ ዝሓለፈ 10 ዓመታት ኣብ ምምሕዳር ከባቢ እምባደርሆ ዕዉት ናይ ምግራብ ንጥፈታት ክዓማን ዝጸንሓ 16 ትካላት ናይ ኣፍልጦን ምስጋናን ወረቐት ምስክር ዓዲሉ ብ16 ጥቅምቲ ኣብ ከባቢ ማይ ሑፃ ኣብ ዝተኻየደ ዑደት እውን ዘጠቓልል መደብ ላዕለዎት ሰበስልጣን መንግስትን ግንባርን ወከልቲ ኣስራሕትን ሰራሕተኛታትን ከምኡውን ኣካላት ሚኒስትሪ ሕርሻን ምምሕዳር ከባቢ እምባደርሆን ተረኺቦም ነይሮም ኣብ ትሕቲ ጽላል ቅድሚ 10 ዓመታት ዝተኸልነ ኣግራብ ስራሕና ክንግምግምን ክንጽምብልን ከለና ባህታ ዝፈጥር እዩ ዝበለ ብስም ኮሚቴ ምግራብ ጸብጻብ ዘቕረበ ምክትል ዋና ጸሓፊ ኮሰኤ ኣቶ ክብረኣብ ኪዳነ ኣብ ምዕዋት መደብ ዕዙዝ ኣበርክቶን ዝገበሩ ሰራሕተኛታትን ኣስራሕትን መጒሱ እቶም ውሕዳት ዝጻፈፍ ዘለኩም ትካላት ተኸታቲልኩም ከተጻፍፉ እቶም ድረዛዚምኩም ዘለኹም ድማ ወጪና ኢልኩም ሕቆኹም ከይሃብኩም ምስ ሰራሕተኛታትኩም ብሓባር ትዘናግዕሉ መደብ ክትሓስብሉ ምምሕዳርን ህዝብን እምባደርሆ ከዓ ምዕቃቡ ጥራሕ ዘይኮነ ምስ ዝምልከቶም ኣካላት ብምርድዳእ ኣብ ረብሓኹም ዘውዕለሉ መንገዲ ክትፈጥሩ ይላቦም ወኪል በዓል መዚ ኣግራብን እንስሳ ዘገዳምን ዞባ ማእከል ኣቶ ኣብርሃም ተኽሉ በወገኑ ብሰንኪ ወዲ ሰብ ዝኽተሎ ዘይውሕልል ኣጠቓቕማ ተፈጥሮኣዊ ሃብቲ ብደረጃ ዓለም ክሊማዊ ነውፅእ ኣጋጢሙሉ ኣብ ዘሎ እዋን ኣብ ኤርትራ ኣከባቢ ናብ ንቡር ንምምላስ በቢ ከባቢ ዝተጀመረ መደባት ምዕቃብ ማይን ሓመድን ምግራብን ዝምስገን ምዃኑ ብምግላጽ ውፅኢት ናይቶም ኣብ ከባቢ ማይ ሑፃ ንኣስታት 10 ዓመታት ከይሰልከዩ ዝተዋፈሩ ሰራሕተኛታት ህያው ምስክር ከም ዝኾነ ገሊጹ እዚ ሕጂ ንኽትርእዮ ባህታ ዝፈጥር ቦታ ቅድሚ 10 ዓመት ቀላጥ መሬት ምንባሩ ብፍላይ እቲ ስራሕ ክጅመር ከሎ ኣብቲ ስራሕ ተሳተፍቲ ዝነበሩ ከም ዘይርስዕዎ ርዱ እዩ ሰባት ጽዒሮም ከባቢ ክቕይሩ ከም ዝኽእሉ ከዓ እዚ ቦታ እዚ ህያው ምስክር እዩ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰረጅቓ ኣቶ ዳዊት መብራህቱ ብወገኑ ኣብቲ ንኡስ ዞባ ካብ 2010 ጀሚሩ ኣስታት 5 ሚልዮን ኣግራብ ከም ዝተተኽለ ህዝቢ ተጠቃማይ ንምግባር ድማ ነፍሲ ወከፍ ሓረስታይ ኣግራብ ከም ዝውንንን ከም ዝከናኸንን ከም ዝተገብረን ዘተባብዕ ስጉምቲ ምዃኑ ብምጥቃስ ማሕበራትን ትካላትን ዝገብርኦ ዘለዋ ኣበርክቶ ቀጻልነት ክህልዎ ተላብዩ ኣመሓዳሪ ከባቢ እምባደርሆ ኣቶ ተኽሊት በርሀ ከዓ ህዝቢ ካብቲ ተሓዚእ ዘሎ ቦታ ተረባሕን ምግባሩ ናይ ዋንነት መንፈስ ከም ዝስምዖን ተሳታፊ ናይቲ ወፈራ ክኸውን ከም ዘኽኣሉን ብምሕባር ከም ኣገባብ ክድፍኣሉ ኣዘኻኺሩ እንተ ዳ ሰዓር ዓፂዱ ዝጥቀም ኮይኑ እንተ ዳ ጽባሕንኮ ገረብ ቆሪጹ ገዝኡ ዝሰርሕ ኮይኑ እንተ ዳ ቆጽሊ ሸምጢቱ ንሓዊ ዝጥቀም ኮይኑ ናገድን ተሳታፊ ኾን ማለት ኣብዚ ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ሰራሕተኛታት ዝተፈላለየ ትካላት ተዋሂዱ ኣብ ከባቢ ማይ ሑፃ ዝወደቦ 50 ሄክታር ዝሸፈነ ናይ ምግራብ ስራሕ ልዕሊ 50,000 ኣግራብን ፈልስታትን ይርከብ ብዘይካዚ ሃኮሰኤ ምስ ሃማደአን ሃማመተአን ብምትሕብባር ብተሳትፎ 10 ትካላት ኣብ ከባቢ ቤት ገርጊስ ብዘበገሶ ናይ ምግራብ ወፍረታት ድሮ 657 ሜትሮ ዛላ ክስራሕ እንከሎ ኣስታት 1,000 ፈልስታት ተተኺሉሎም حبريتو أكاب مستطعنا لوم ياب ممرمري مربرات زوبا ماكل بستقبرنا لابراتوري مرمراتات حارسي كاكابس مراب كورونا فيروس ملكافو ترقاقي تلوم إذا كمزيلن كله كورونا فيروس ترخيبو أب هوسبيتال زوبا ماكل تعقيبو كن كيقبرو الصنحة حارسي كا حاوي كفانون كله ود 70 عامت كاب زوبا ماكل دما بموت تفليلوم بز مسرت غلا لاوزري بكورونا فيروس ترفو زيقاتات كساب لومي 6,774 بزيحلو 6,677 كابزيوم حاويوم زتفانو 45 بمو زتفليو 50 كرتن دماغنا اب هوسبيتالات تعقيبهم زركوبيوم منيستر طعنا حسوتو شوعته تقمتي 2021 تمال عسوتو شدشة كمتاب نوزوبا سرجقا ممحدار كبابين بادرهو 208 دق انسيون زركبوم 576 تولد تعدي مريت إيسا تعدلهم أبتو سنة سرعات مسرح الدلات إيسا عود كون زيصعرو كلهم أكلات منقصة بحفشة أبلات شنفر مريت زوبا ماكل دما بفلاي زمسكنة أما حدار ممحدار كبابين بادرهو هاتو تغليد برها تستعد لمريت أو استعدي زيصنحي هاقوافات مخانو بمتقاس
ንስሉጥነት ማሕበራዊ ኣገልግሎት ምቹነት ከም ዘለዎ ኣገንዚቦም ኣብ ምምሕዳር ዞባ ማእከል ሓላፊ ጨንፈር መሬት ኣቶ መኮነን ማኢል ብግዲኡ መሬት ጤሳ ዝተዓደሉ ተወለድቲ እምባ ደርሆ ኣብ ውሽጢ ሃገሩን ወፃን ዝነብሩን ዝግባእ ቅጥዕታት ዘማልኡን ምዃኖም ብምግላጽ ኣዋጅ መሬት ቁጽሪ 58 ዝባር 1994 ዝእዝዞ ክፍጽሙ ኣተሓሳሲቡ ኣመሓዳርኑ ዞባ ዝተረጀቓ ኣቶ ክፍለ ማርያም ገብረ መስቀል ድማ ንኣገዳስነት ዕድላ ጤሳ ብመነባብሮ ሕብረተሰብ ብምጥቃስ ዝግብኦም ክነሱ ብዝተፈላለየ ምኽንያታት ኣብዚ ናይ ሕጂ ዕድላ ዘይኣተዎም ዝህልው ሰነዳቶም ሒዞም ከቕርቡ ኣዘኻኺሩ ኣብ ዞባ ጋሽ ባርካ ስነ ጥበባዊ ዕዮታት ንምድንፋዕ ዝዓለመ ብክፍሊ ባህልን ስፖርትን ዝተወደበ ርክብ ብ14 ጥቅምቲ ኣብ ባረንቱ ተኻይዱ እቲ ኣብ ዝተፈላለየ ዓውድታት ስነ ጥበብ ዝነጥፉ ሞያውያን ዝተሳትፎ ርክብ ንባህላዊ ብዙሕነት ዞባ ብግቡእ ዘንጸባርቑ ሃገራውነት ዝኽስኩሱ ባህላዊ ክብርታት ዝዕቅቡ ከምኡውን ካብ መበቆላውነት ዘይረሓቑ ስነ ጥበባዊ ስራሓት ምፍራይ ክካየድ ኣብ ዘለዎ ጻዕሪ ዘተኮረ እዩ ዋና ዳይሬክተር ክፍሊ ባህልን ስፖርትን ኣቶ ድሪስ ሳልሕ ኣብ ዝሃቦ መግለጺ ንባህላውን ስነ ጥበባውን ጸጋታት ዞባ ብምጥቃስ ኣብቲ ዓውዲ ዝነጥፉ መንእስያት ስነ ጥበባውያን ንክብርታትን መበቆላውነትን ብዝግባእ ንምንጽብራቕ ኣብ ዓሚቕ መጽናዕቲ ዝተመርኮሰ ጻዕርታት ከካይዱ ጸዊዑ ኣብቲ ኣጋጣሚ ብቕዓት ዝካየድ ስነ ጥበባዊ ስራሓት ንምርጋጽ ምክትታል ምምእዛንን ምትብባዕን ክግበር ብደረጃ ዞባ ይኹን ንኡስ ዞባታት ዝካየዱ ስነ ጥበባዊ ንጥፈታት ድማ ምስ ክፍሊ ባህልን ስፖርትን ብምርዳእ ክትግበሩ መዘኻኽሪ ቀሪቡ ተሳተፍቲ ቦጎኖም ተበጋጊሱ ዘሎ መደብ ነቲ ብፍኑውን ብውልቅን ክካየድ ጸንሐ ስነ ጥበባዊ ንጥፈታት ንምሕያል ብዕቱብ ተታሒዙ ክቕጽል ስነ ጥበባዊ ፍርያት ዞባ ንምብርባር ድማ ክፍሊ ባህልን ስፖርትን መደባትን ኣጋጣሚታትን ክውድብ ብምልባው ብወገኖም ዘለዎም ድልውነት ኣረጋጊጾም ዝኸበርኩም ተዓዘብቲ ድሕሪ ዝሓጻር መሰጋገሪ ናግራዊ ዜናታት ሒዘ ክምለሰኩም ኢነ ምክትታልኩም ክትቅጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናውጽለ ክብራት ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ኣብ ሄይቲ ትማል 16 ጥቅምቲ 17 ኣሜሪካን ሚስዮናውያን መንነቶም ዘይተፈልጠ ዕጡቓት ከም ተጨወዩ ማዕከናት ዜና ኣቃሊሐን እቶም ካብ ርእሰ ከተማ ፖርት ኦው ፕሪንስ ዝተጨወዩ ግዳያት ዛጊድ ኣበይ ከም ዘለዉ ዝተፈልጠ የለን ዕላማ ናይቲ ጭውያ መባድልቲ ገንዘብ ንምርካብ ክኸውን ከም ዝኽእል ናይ ቀረባ ተዓዘብቲ ይሕብሩ ኣብ ሄይቲ ኣብዛ ዓመት ጥራይ ልዕሊ 600 ሰባት ከም ተጨወዩ ብዙሓት ካብኣቶም ድማ ድሕሪ ዝተኸፈለሎም መባድልቲ ገንዘብ ከም ተለቐቑ ይግለጽ እዚ ተደጋጋሚ ተርእዮታት ምጭዋይ ንጸጥታዊ ውድቀት ናይታ ካሪቤናዊት ሃገር ዘነጽር ምዃኑ እዮም ምስ ኩነታት ከባቢ ቅርበት ዘለዎም ወገናት ዝጠቕሱ ፕሬዚደንት ሄይቲ ነበር ጆቨኔል ሞይሰ ኣብ ዝሓለፈ ወር ሓምለ ኣብ መንበሪ ቤቱ ከም ተቐንጸላ ይርስዕን ሃገራት ምዕራብ ብስም ሃይማኖት ኣብ ዝተፈላለየ ሃገራት ስለያዊ ንጥፈታት ከም ዘካይዳ ይጥቀስ ኣብ ሄይቲ ተኸሲቱ ዘሎ ጸጥታዊ ውድቀትን ድኽነትን ሳዕቤናት ዳግማዊ ግዳማዊ ምትእትታው ምዃኑ እዩ ዝሕበር ኣብ ህንዲ ዝወቅዕ ዘሎ ዝናብ ብዘስዓቦ ሓደጋታት ዕለቕልቕ ብውሕዱ 20 ሰባት ሞይቶም ብሰንኪታ ብደቡባዊ ሸነኽቲ ሃገር ኣጋጢሙ ዘሎ ተፈጥራዊ ሓደጋ ዛጊድ ቁፅሮም ዘይተነፀረ ሓያሎ ድሃዮም ጠፊኡ ስለ ዘሎ ቁፅሪ ሙታት ክዛይድ ከም ዝኽእል ተኣሚቱ ኣሎ ብዘይካዚ በቲ ሓደጋ ብትሕቲ ቅርፂ ዕንወት ብምውራዱ ኣሽሓት ሰባት ካብ መንበሪኦም ከም ተመዛበሉ ተገሊጹ ኣብቲ ከባቢ ዝወቅዕ ዘሎ ዝናብ ክቕፅል ከም ዝኽእል በዚ ድማ ኩሉ መድያዊ ክሳራታት ክዛይድ ተኽእሎ ከም ዘሎ ኪላታት ሜትሮሎጂ ህንዲ ኣሚቶም ኣለዉ ኣብ ህንዲ ኣብዚ ወቅቲ እዚ ዝወቅዕ ዝናብ ብዘስዕቦ ሓደጋታት ዕለቕልቕን ምህማም መሬትን ሰብኣውን ነዋታውን ክሳራታት ከም ዝወርድ ጸብጻባት ይጠቕሱ ማእከል ምርምር ጠፈር ኣሜሪካ ማለት ናሳ ብፕላኔት ጁፒተር ንዘሎ ኣስትሮይድ ንምጽናዕ ትነጥፍ መንኮርኮር ከም ዝወንጨፈ ሓቢሩ በዚ ብዓይነቱ ናይ ፈለማ ዝኾነ ጠፈራዊ ተልእኾ ን12 ዓመታት መጽናዕቲ ከም ዝካየድ
ናሳ ኣፍሊጡሎ እቲ ተልእኾ ኣብ ኣቃውማ ፕላኔት ጁፒተር ብፍላይ ፀሓያዊ ስርዓት ድማ ብሓፈሻ ኣገዳሲ መጽናዕቲ ከካይድ ትጽቢት ይግበር ከዋኽብቲ መሰል ኣስትሮይድ ናብ ፕላኔት ምድሪ ኣብ ዝወድቁሉ እዋን ክሳራታት ከም ዘውርድ ጸብጻባት ይጠቕሱ تمالا 16 ጥቅምቲ ኣብ ኢንዶኔዥያዊት ደሴት ባሊ ብዝተኸስተ 4.8 ሬክተር ምንቅጥቃጥ ምድሪ ሰብኣዊ ንዋታውን ክሳራታት ወሪዱ ብሰንኪ እቲ ሓደጋ ብውሕዱ 3 ሰባት ከም ዝሞቱን ሓያሎ ካልኦት ከም ዝቆሰሉን ሰመዚ ኢንዶኔዥያ ሓቢሮም ብዘይካዚ በቲ ምህማም መሬት ዝሰዓበ ምንቅጥቃጥ ኣብ ትሕተ ቅርፂ ከቢድ ዕንወት ከም ዘውረደ ተገሊጾም ድሕርቲ ቀዳማይ ሓደጋ ዝሰዓበ ድሕረ ምንቅጥቃጣት ነቲ ክሳራታት መሊሱ ከም ዘዕብዮ ተፈሊጡሎ ኣብ ኢንዶኔዥያ ብወርሒ ጥሪ ናይ ዝዓመት ዚ ብዝተኸስተ 6.2 ሬክተር ምንቅጥቃጥ ምድሪ ህይወት ልዕሊ 100 ሰባት ከም ዝጠፍአ ይዝከር ጂኦግራፊያዊ ኣቀማምጣ ኢንዶኔዥያ ንሓደጋታት ምንቅጥቃጥ ምድሪ ሱናምን እሳተ ጎመራን ዝተቃልዐ ምዃኖም ክኢላታት ዝሕብሩ ዜናው መሰናዶ ንምዛማ እርሳስ ዜና ክደግመልኩም ኤርትራውያን ነበርቲ ጫሩ ውዳቤታቶም ብምድልዳል ኣብ ሃገራዊ መረባት እጃሞም ከም ዘበርክቱ ኣረጋጊጾም ኣብ ዞባ ደቡባዊ ቄሕ ባሕሪ ዑረት ምክልኻል ዕቱብ ስጉምታት ይውሰድ ኣሎ ሃኮሰ ኣብ ምግራብ ክነጥፋ ንጸንሓ ትካላት ናይ ምስጋና ወረቐት ምስክር ዓዲሉ ኣብ ዜናታት ወጻኢ ኣብ ሄይቲ 17 ኣሜሪካን ሚስዮናውያን ብዕጡቓት ከም ተጨወዩ ተገሊጾም ኣብ ህንዲ ብሓደጋታት ዕልቕልቕ ሰብኣዊ ንዋታዊ ክሳራታት ወሪዱ ናሳ ብፕላኔት ጁፒተር ንዘሎ ኣስትሮይድ ንምጽናዕ ትነጥፍ መንኰርኰር ወጪፉ ዝኸበርኩም ተዓዘብትን ሎም ሸስተዳሎ ዜና መሰናዶ ኣብዚ ፍጸም ስለምክታልኩም ማዝየ መስግን ስዒባት ትቐርብ መደብ ማህደርና ክትከውን ንኹሉ ህዝቢ ኤርትራ ብሓፈሻ ተኸተልቲ እምነት ምስልምና ድማ ሩሑስ ዒድ እናተመንኹ ይሰናብተኩም ሰላም